ሰላምን ጥዕናን ኣብ ዘለኹምዎ ኩርናዓት ዓለም ይምነ ኢልኩም ኣብዚ ትምህርቲ እዚ ዘደንቕ ሓበሬታ ሒዘልኩም መፅኣ ኣለኹ ብብዙሓት መፅናዕትታትን ዓሚቕ ምርምራትን ተቐባልነት ብዛዕባ ዝረኸበ ኣብ ውሽጢ ኣካልኩም ብዙሓት ዘደንቑ ተግባራት ብዛዕባ ዝፍፅም ብቐሊሉ ብዛዕባ እንረኽቦ ዓይነት ዘርኢ እኽሊ ክንርኢ ኢና ነዚ ዓይነት እኽሊ እዚ ምጥቃም ኣብ ናይ ሎሚ ትምህርትና ዝተቐሶም 6 ንጥዕናና ዝሕድሱ ጥቕምታትን ኣገልግሎታትን ይህበና ብትኹረት እንተሰሚዕኹምኒ ናይ ገዛ ርእስኹምን ናይ ስድራ ቤትኹምን ጥዕና ክትሕልውሉ እትኽእሉ ዘደንቑ ሓበሬታታት ክትረኽቡ ኢኹም ካንሰር ካብ ምክልኻል ጀሚሩ ንሓደጋ ሕማም ሽኮር ብላዕለዋይ ደረጃ ዝቕንስን ዝዓግትን ዓይነት እኽሊ እዩ ብዓብዪ ኣኽብሮትን ምስጋናን እዚ ትምህርቲ ላይክ ምግባር ኣይትረስዑ እዚ ትምህርቲ እዚ ላይክ ክትገብሩ ከለኹም ናብ ብዙሕ ሰብ ይበፅሕ ከም ዝጥቀመሉ ይገብር ንናይ ዩቲዩብ ኣልጎሪዝም ብምድጋፍ ናይ ብዙሓት ሰባት ተበፃሒ ከም ዝኸውን ይገብር እዚ ትምህርቲ ናባኹም ሒዘ ክመፅእ ከለኹ ብዙሓት ሰዓታት ወሲደ ንዓኹም ብዝጥዕም መንገዲ ኣዳለዮ ስለ ዘለኹ ላይክ ምግባር ኣይትረስዑ ነዚ ቪድዮ ድማ ንኻልኦት እውን ብቕንዕና ሼር ብምግባር ክጥቀሙሉ ንግበር ንቻናለይ ሓድሽ ዝኾንኩም እዚ ስኒት ክሊኒክ ቻነል ሰብስክራይብ ብምግባር ኣብ ጎና ዘላ ምልክት ደወል ሓንሳብ ብምጥዋዕ ብዝለቆም ትምህርትታት ናይ ገዛ ርእስኹምን ናይ ስድራ ቤትኹምን ጥዕና ይሕልው እዚ ዓይነት ዘርኢ እኽሊ ኣብ ዓኸ እዩ ዝህበና ቀዳማይ ጥቕሚ ሓደ ናይ ደም ትቦ ደም ከምኡ እውን ናይ መተንፈሲ ኣካላትና ጥዕና ይሕሉ የመሓይሽ የፅሪ ንኣብነት ኣብ ሳምቡና ሙኮስ ዝልግልግ ፈሳሲ ከይእከብ ብምክልኻልን ብምእላይን ናይ መተንፈሲ ስርዓት ጥዕናና ይሕሉን የመሓይሽን ካብኡ ብተወሳኺ ኣብ ደምኹም ዘለው ርስሓታት ወይ ድማ ቶክሲናት ብዝግባእ ከፅርዩን ካብ ኣካላትኩም ክወፁን ዓብዪ ግደ ኣለዎ ንኣብነት ኣብ ዓኸ ብዝተፈላለየ መንገዲ ክትጥቀሙ ከለኹም ፈላማይ ኣብ ኣካላትኩም እትርእይዎ ምልክት ኣካልኩም ረሃፅ የፍሪ ኣካልኩም ረሃፅ ዘፍርይሉ ስርዓት ብምቅልጣፍ ረሃፅ የብዝሕ እንተኾነ ግን ኣብ ዓኸ ኣብ ውሽጡ ፒራዚን ዝበሃል ኬሚካል ስለ ዘለዎ ካብ ኣካላትኩም ዝወፅእ ረሃፅ ፍሉይ ጨና ይህልዎ ስለዚ ኣብ ዓኸ ክትጥቀሙ ከለኹም ቀልጢፍኩም ሰውነትኩም ምሕፃብ ኣገዳሲ እዩ ካልኣይ ብሊምፋቲክ ስርዓት ወይ ድማ ሊምፋቲክ ሲስተም ኣቢሉ ካብ ኣካላትና ርስሓትን ዝሞቱ ዋዩታትን ዘወግደሉ ስርዓት ብምቅልጣፍ ሓፈሻ ጥዕና ኣካልና የመሓይሽ ሰለስተ ከም ኣድላይነቱ ኣካልና ሕማም ዝከላኸለሉ ስርዓት ንኽጠናኸር ወይ ንኽልሕልሕ ናይ ምቁፃር ስራሕ ይሰርሕ ኣካልና ሕማም ዝከላኸለሉ ስርዓት ብዝግባእ ክቆፃፀር እንተዘይኽኢሉ ኢንፍላሜሽን ወይ ድማ ጥዕናዊ ዘይኮነ ሕበጥን ቁጥዕን ዋህታት ብምፍጣር ንጥዑያት ዋህታትን መልጎቦ ኣካላትን ክጎድእ ይኽእል እዩ ንኣብነት ከም ኣርትራይተስ ንመልጎቦ ኣዕፅምቲ ሕማም ቁርጥማት ተመሳሰልቲ ሕማማትን ንኸይንቃላዕ ይከላኸል ነዚ ዝከላኸሉ ፅረ ብግነት ወይ ድማ ኣንቲ ኢንፍላማቶሪ ባህሪ ዘለዎ ኬሚካላት ኣብ ውሽጢ ሒዙ ይርከብ ኣርባዕተ ኣካልና ብሆርሞን ኢንሱሊን ኣቢሉ ኣብ ደምና ዘሎ ሽኮር ወይ ድማ ግልኮዝ ዝቆፃፀረሉ ስርዓት ናይ ምጥንኻር ዓብዪ ዓቕሚ ኣለዎ እዚ ዓቕሚ ዝህቦ ኣብ ውሽጡ ዘሎ ጋልክቶማን ዝበሃል ዓይነት ፋይበር ሳፓኒን ዝበሃሉ ዓይነት ኬሚካላትን እዮም እዞም ክልተ ዓይነት ፋይበርን ኬሚካልን ምግቢ ምስ ተበልዐ ደም ሽኮር ንኸይውስኽን ናይ ምቁፃርን ናይ ምርጋዕ ዓቕሚ ኣለዎ ንኣብነት ንጉሆ ምግቢ ምስ ተበልዐ ዝፍጠር ናይ ሽኮር ክብ ዘብል መጠን ንምቁፃር ምግቢ ቅድሚ ምብላዕና ብ30 ደቓይቕ ወድሕሪ ምብላዕና ብ30 ደቓይቕ ኣብ ዓኸ ምጥቃም ኣካልና ሽኮር ክቆፃፀር ይሕግዞ ሓሙሽተ ንካንሰርቶ ጣፍያ ማዓንጣ ፍሕኛ ሽንቲ ናይ ምቅላዕ ዕድል ብዓብዪ ዓቕሚ ይከላኸል እዚ ስራሕ ዝሰርሐሉ ኣብ ውሽጡ ብዝለዓለ መጠን ፓሊፎነል ዝበሃል ኬሚካላት ስለ ዘለዎ እዩ ኣብ ዓኸ ኣብ ውሽጡ ልዑል መጠን ፓሊፎነል ካብ ዘለዎም ዓይነታት እኽሊ ኣብ ሳልሳይ ደረጃ ይስራዕ ኣብ ውሽጡ ካብ ዘለዎ ዓይነታት ፓሊፎነል ድማ ሪፓንቲስን ከምኡውን ኣይዞቪክስን ይርከብዎ እዚኦም ድማ ንጥዕናና ጎዳእቲ ዝኾኑ ሱፐር ኦክሳይድ ወይ ፍሪ ራዲካልስ ዝበሃሉ ዋህታት ብምንካይን ናብ ዘይጎድኡ ተራ ሞለኪላት ኦክሲጅን ይቕይርዎ እዚ ድማ ካንሰር ንኸይፍጠር ዓብዪ ምክልኻል ይገብር 6 ምስ ስርዓተ ምሕቓቕ ምግቢ ተታሒዞም ዝመፁ ፀገማት ጥዕና
ንምክልኻል ይሕግዝ። እዚ ዝኾነሉ ምኽንያት ኣብ ዓኻ ኣብ ውሽጡ ክልቲኦም ዓይነት ፋይበራት ኣብ ማይ ዝማስሉን ዘይማስሉን ስለ ዘለዎም እዮም። እዚኦም ድማ ጣፍያና ንምሕባር ምግቢ ዘድልዩና ኢንዛይማት ብእኹል መጠን ንኸፍሪ ብምሕጋዝ ስብሒ ወይ ድማ ፋቲ ፕሮቲንን ካርቦሃይድሬትን ብዝግባእ ንኸሓቁ ይገብር። እዚ ድማ ስርዓተ ምሕባር ምግቢ ጥዑይን ቅልጡፍን ክኸውን ይሕግዝ። ነዞም ጥቕምታት ንምርካብ ብዝጥዕመናን ብዝስማዕምዐናን መንገዲ ክንጥቀመሉ ንኽእል ኢና። ንኣብነት ብመልክዕ መስተ ከም ቅመም ኣብ ምግቢ ወይ ከም ሻሂ ወይ ድማ 1 ክሳብ 2 ማንካ ሾርባ ኣብ ዓኸ ዘፍዚፍካ ሓዲርካ ንጽባሒቱ ንጉሆ ብቐጥታ ምምጋብ ኣብ መዓልቲ ካብ 2 ክሳብ 3 ማንካ ሾርባ ኣብ ዓኸ ምጥቃም እኹል እዩ። ኣብ ዓኸ ቅድሚ ምግቢ ብ30 ደቓይቕ ወይ ድሕሪ ምግቢ ብ30 ደቓይቕ ክትጥቀሙሉ ትኽእሉ ኢኹም። ኣብ ናይ ሎሚ ትምህርትና ጠቐምቲ ሓሳባትን ምኽርታትን ከም ዝረኸብኩምሉ ተስፋ ይገብር። ኣብ ዝቕጽል ብኻልእ ትምህርቲ ክሳዕ ንራኸብ ሰላም ኩኑ።